ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ክቡራት ሰማዕትና፣ እዚ ኣብዚ ሰሙን እዚ ዝተመሓላለፈ ንገሊኡ ቀናጭብና ኣብ ቀዳመ ሰንበት እነመሓላልፎ ናይ ሳተላይት መስመር ቪኦኤ 24 ፕሮግራምና እዩ። ክትከታተሉ ብኽብሪ ንዕድም። ኤርትራ ንዓይነ ስውራንን ዘይተምሃሩን ሰባት እተገልግል ናይ መንበቢ ማሽን ሰሪሓ ኣላ። ሸውዓተ ተምሃሮ ኮምፒተራት ኢንጂነሪንግ ንዓይነ ስውራን ዘይተምሃሩን ሰባት ኣገልግሎት እትህብ ናይ ትግርኛ ጽሑፍ ናብ ድምፂ ብምቕያር ንምንባብ ትሕግዝ መሳርሕቲ እዮም ምሂዞም ዘለዉ። ብርሃነ በርሀ እዩ ኣዘራሪብዎም። ንባብ ካብ ፈለማ ንምጅማር ቁጽሪ 1 ጠውቑ። ጠቕላላ ስራሕ ደው ንምባል ቁጽሪ 3 ጠውቑ። ድምፂ ንምቕናስ ቁጽሪ 4 ጠውቑ። ስእሊ ናብ ፊደላት ናይ ምቕያር መስርሕ ይካየድ ኣሎ። ብኽብረትኩም ቁሩብ ተጸበዩ። እዚ ንሰምዖ ዘለና ድምፂ ብሸውዓተ ተምሃሮ ምህንድስና ኮምፒተር ዝተሰርሐት ስራሕ ኮይና፣ ንዓይነ ስውራንን ዘይተምሃሩ ሰባትን ናይ ትግርኛ ጽሑፋት ናብ ድምፂ ቀይራ እተንብብ መሳርሒት እያ። እዞም ፌቨን ንጉሴ፣ ሳይሞን ሳምሶም፣ ኣማኑኤል ተወልደ ብርሃን፣ ሻም ኣስገዶም፣ ሄኖክ ኣስመሮም፣ ዳዊት ሃይለን መንግስቲ ኣብ ኣርኣያን ዝተባሃሉ መንእሰያት ሎሚ ዓመት እዮም ኣብ ኮሌጅ ማይ ነፍሒ ትምህርቶም ዛዚሞም። ነዛ ጽሑፍ ተንብብ መሳርሒት ን5 ዓመት መመረቕታ ኢሎም ከም ዝሰርሕዋን ነቲ ሓሳብ ከዓ ኣብ ከባቢኦም ዝርከቡ ዓይነ ስውራን ንዘጋጥሞም ናይ ንባብ ጸገማት ንምፍታሕ ከም ዝመረጽዋን ሓደ ካብቶም ተምሃሮ መንእሰይ ኣማኑኤል ተወልደ ብርሃን ንቪኦኤ ተዛሪቡ። ነዛ ስራሕ ንምስራሕ ካሜራ፣ ስፒከር፣ ኪፓድ፣ ናይ ጸዓት መዐቀቢ ፓወር ባንክ ከም ዝተጠቕሙ ዝተዛረበት ካልእ ኣባል ናይዛ ጉጅለ መንእሰይ ፌቨን ንጉሴ ናይ ትግርኛ ጽሑፋት ከተንብብ ዝገበሩሉ ቀንዲ ምኽንያት ዝበዝሕ ህዝቢ ኤርትራ ዝዛረቦ ቋንቋ ምዃኑ ተዛሪባ። እቲ ሓሳብ እቲ ታርጌት ናና ኣብ ከባቢና ዘለዉ ሰባት እዩ። ሕጂ ኣብ ከባቢና ዘለዉ ሰባት ከዓ መብዛሕትኡ ህዝቢ ኤርትራ ተዛራቢ ቋንቋ ትግርኛ ስለ ዝኾነ ብቋንቋ ትግርኛ ንክንሰርሕ ኢና መሪፅና። ኣብዚ ዝነበረና ድማ ነዚ ናይ ግእዝ ወርድስ ወይ ከዓ ኣልፋቤትስ ንኸተዳሉ ኣብ ናይ በዓል እንግሊሽ ገለ ትሬንድ ዳታ ንዕኡ ዝኸውን ብዛዕባ እቲ ቋንቋ ትሬንድ ዳታ ዝተዳለወ ነገራት ኣሎ። ሕጂ ካብኡ ፍልይ ዝበለ ከም ስራሕ ዓባይ ስራሕ ክትከውን እንተኮይና ወይ ከዓ ከም ሲኒየር ፕሮጀክት ሰሪሕና ክንብል እንተኮይና ናይ ግእዝ ትሬንድ ዳታ ክነዳሉ የድልየና እዩ። ስለዚ እታ ስራሕ ናብ ግእዝ ከም ትምዕብል ጌርናዮ ማለት እዩ። እዛ ናይ ትግርኛ ጽሑፍ ንምንባብ ትሕግዝ መሳርሒት ነቲ ጽሑፍ ንምንባብ ሰለስተ መስርሓት ከም ትሓልፍ መንእሰይ ኣማኑኤል ኣረዲኡ። መጀመርታ እታ ስእሊ ምስ ተወሰደት እቲ ስእሊ ልክዕ ናብታ ራስቤሪ ፓይ ፕሮሰሰር ማለት እዩ ኣብኡ ሴቭ ይኸውን ማለት እዩ። ስለዚ ሕጂ ኣብኡ ልክዕ እንታይ ኣሎ ሰለስተ ዓይነት ሞጁል ዝሰርሐና ኣሎ። ተቐዳማይ ካብቲ ካሜራ ስእሊ ወሲዱ ስቶር ምግባር ማለት እዩ። ስለዚ ተኻልአይቲ ከዓ እታ ኢሜጅ ቱ ቴክስት ተባሂላ ዘላ ሞጁል ማለት እዩ። እዚኣ እውን ርእሳ ዝኸኣለት ፕሮጀክት ማለት እዩ። እታ ሳልሰይቲ ከዓ እታ ቴክስት ቱ ስፒች ማለት እዩ። ሕጂ ኢሜጅ ቱ ቴክስት ንብሎ ዘለና እንታይ ማለት እዩ? ስለዚ ሕጂ ፕሮሰሰር ንኣብነት ወይ እዛ ንእሽተይ ኮምፒተር ኢልና ሰሚናያ ዘለና ልክዕ ስእሊ ምስ ወሰደት ነቲ ስእሊ ክትፈልጦ ኣይትኽእልን እያ። ኣብኡ ጽሕፈት ድዩ ዘሎ ስእሊ ድዩ ዘሎ ክትፈልጦ ኣይትኽእልን እያ። ስለዚ ነቲ ኣብቲ ጽሕፈት ዘሎ ፊደላት ከመይ ጌርካ ኤክስትራክት ትገብሮ፣ እዚ ፕሮሰስ እዚ እንታይ ይበሃል? እቲ ኢሜጅ ቱ ቴክስት ኢልና የእቲናዮ ዘለና ማለት እዩ። ስለዚ ነቲ ፊደላት ልክዕ በብሓደ ፈልያ ምስ ወሰደቶ ናብ ጽሑፍ ወይ ድማ ሰርቻብል ቴክስት ንብሎ ምስ ቀየረቶ ነቲ ቴክስት ስፒች ተባሂሉ ዘሎ ኢንጂን፣ እዚ ኢንጂን እዚ ከዓ እንታይ ዝገብር? ነቲ ቃላት ልክዕ ኣለልዩ ኣብ ብዙሕ ፊቸርስ እዩ ዝምርኮስ ማለት እዩ። ናብ ድምፂ ቀይሩ ነታ ሲስተም ይህባ። ስለዚ ድሕሪኡ ካብታ ራስቤሪ ፓይ ኢልናዮ ዘለና እዚ ፕሮሰስ እዚ ምስ ተወድአ ናብተን ክልተ ስፒከርስ ማለት እዩ። እተን ስፒከርስ ከዓ እንታይ ነቲ ኣብ ራስቤሪ ፓይ ዝተሰርሐ ኣውዲዮ ፋይል ከመይ ገይረን ዓው ኣቢለን ነቲ ዓይነ ስውር የንብባሉ ማለት እዩ። ስለዚ ኣብ ክንዲ እዚ ስፒከር እዚአን እውን ሄድፎን ክጥቀም ይኽእል እዩ ወይ እውን ኢርፎን ዝኾነ ዓይነት ንብረት ከእትወሉ ይኽእል እዩ ማለት እዩ። ዓይነ ስውራን ንምጽሓፍ ዝጥቀሙሉ ኣገባብ ብሬል ጥራይ ብምዃኑ ክሽገሩ ከም ዝጸንሑን እቲ ናይ ብሬል ወረቐት ክብደትን ዕቤትን ስለ ዘለዎ ምስ ግዜ እውን እቲ ውጋእ ጽሑፍ እንዳለመጸን እንዳሃሰሰን ዝኸይድ ከም ዝኾነ ዝሓበረ መንእሰይ ኣማኑኤል፣ እዛ መንበቢት ዓቐና 50 ብ50 ሴንቲሜትር ክብደታ ኸኣ ከባቢ 4 ኪሎ ብምዃና ካብ ቦታ ናብ ቦታ ንምንቅስቓስን ኣብ ዝደለኻዮ ቦታ ክትጥቀመላን ምችእቲ ከም ዝኾነትን ትወስዶ ጸዓት እውን ብቐጥታ ካብ ኤሌክትሪክ ትጥቀም ኣብ ርእሲ ምዃና ፓወር ባንክ ወይ መኸዘኒ ጸዓት ቻርጅ ብምግባር ን12 ሰዓትን ልዕሊኡን ክትጥቀመላ ትኽእል ኮይና ብተወሳኺ እውን ነቲ ዘንበበቶ ጽሑፍ ኣብ ራስቤሪ ፓይ ወይ መመስርሒ ኣካል ትዕቅቦ ብምዃና፣ ብፍላሽ ዲስክ ወሲድካ ኣብ ዝደለኻዮ ቦታ ክትጥቀመላ ከም ትኽእል ኮይና ከም ተሰርሐት እዮም ኣረዲኦም። መወዳእታ እቶም መንእሰያት ኣብ ቀጻሊ ነዛ ንምንባብ እትሕግዝ መሳርሒት ዓቐናን ክብደታን ብምጉዳል ካብቲ ዘላቶ ደረጃ ንላዕሊ ንምዕባያ መደብ ከም ዘለዎምን ብኢድ ዝተጻሕፉ ጽሑፋት ከተንብብ ንምግባራ ከምኡ እውን ብላቲንን ግእዝን ፊደላት ዝተጻሕፉ ካልኦት ዓይነት ቋንቋታት ከም ተንብብ ንምግባራ ከም ዝሰርሑ ምስ ማሕበር ዓይነ ስውራን፣ ኮሌጃትን ኣብያተ ንባብን ዝኣመሰሉ መሻርኽቲ ብምዝርራብ ብዓበይቲ ሰርቨራት ዝለዓለን ዝሰፍሐን ኣገልግሎት ንምሃብ መደብ ከም ዘለዎም እቶም ተምሃሮ ምህንድስና ኮምፒውተር ዝኾኑ ሸውዓተ መንእሰያት ተዛሪቦም። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ነመስግን ብርሃነ በርሀ፣ ከምኡ እውን ኣጋይሽና ጽቡቕ ምህዞ፣ ሰናይ ዕድል ከዓ ንምነየልኩም። እዚ ረድዮ ድምፂ ኣሜሪካ እዩ። ክንቕጽል ናብ መቐለ። ገብረ ኪዳን ገብረ መድህን ድሕሪ ዲግሪ ምምራቕ ኣብ ምጽራግ ሳእኒ ዝተዋፈረ ጻዕራም መንእሰይ እዩ። መንእሰይ ገብረ ኪዳን ኣብ ወረዳ ኣሕፈሮም ተወሊዱ፣ ኣብ ፈረስማይ ካብ ቀዳማይ ክሳብ 10ይ ተማሂሩ። 11ን 12ን ክፍሊ ኣብ እንጥጮ ድሕሪ ምምሃሩ ናብ ዩኒቨርሲቲ መቐለ ኣምሪሑ። መንእሰይ ገብረ ኪዳን ግርማይ ብጸገም እናተምሃረ ዝዓበየ ከም ሰብኣይን ውሉድን ኮይኑ ናብራ ብምምራሕ ንወላዲቱ ዝሕግዝ ህርኩት መንእሰይ እዩ። ድሕሪ ሓያል ጻዕሪ ካብ ዩኒቨርሲቲ መቐለ ብጂኦሎጂ ብዲግሪ ተመሪቑ፣ እዚ እውን ኣብ ምጽራግ ሳእኒ ተዋፊሩ ናብርኡ ይመርሕ ኣሎ። መሳርሕትና ኣለም ፍስሓ ንመንእሰይ ገብረ ኪዳን ኣዘራሪቡ ዝለኣኾ ትሕዝቶ ይቕጽል። ምሩቕ ዲግሪ ገብረ ኪዳን ገብረ መድህን ኣብ ስራሕቲ ምጽራግ ጫማ ተዋፊሩ ዝርከብ ፈታዊ ስራሕ መንእሰይ እዩ። ገብረ ኪዳን ገብረ መድህን ኣብ ወረዳ ኣሕፈሮም ከባቢ ፈረስማይ ዕዳጋ ሓሙስ ኣብ ዝበሃል ቁሸት እዩ ተወሊዱ። መንእሰይ ገብረ ኪዳን ገብረ መድህን ካብ ቀዳማይ ክሳብ 10ይ ክፍሊ ኣብ ፈረስማይ እንትመሃር፣ 11ን 12 ክፍልን ኣብ እንትጮ ድሕሪ ምምሃር ናብ ዩኒቨርሲቲ መቐለ ኣምሪሑ። ገብረ ኪዳን ወዲ ገባር እየ ብምባል ወግዑ ይቕጽል። ወዲ ገባር እየ። ኣደ የላትኒ። ብዝከኣለኒ መጠን ናይ ሕርሻ እና ምስኡ ናይ ገባር ስራሕ እናሰራሕኹ፣ ኣደይ እውን ያው ልክዕ ከም ሰብኣይ ሰበይቲ ኮይና እያ ኣዕብያትኒ ማለት እዩ። እዚ መጽናዕቲ ከመይ ነይሩ? 12 ክፍሊ እናሃለኻ ክንደይ ውጽኢት ረኺብካ? ናበይ ከ ኣምሪሕካ ድሕሪኡ? ብ2005 ዓመተ ምህረት 12 ኣብ እንትጮ ወዲአ። ውጽኢተይ እውን ዳርጋ ሙሉእ ተጋነነ ዋላ ይኹን ማእኸላይ ውጽኢት እዩ። ዋላ 10ይ ኢለ ጽቡቕ፣ ካብዞም ዳሕና ዝበሃሉ ግሬድ ውሽ ካብ 10ይ ብስሩ እናሓዝኩ እየ ነይረ። ድሕሪኡ ናበይ ኣምሪሕካ? ድሕሪ ማትሪክ ማለት ናብ ዩኒቨርሲቲ ሓሊፍካ ዲኻ? ድሕሪ ሓሊፍካ ኣበይ ተማሂርካ? እንታይ ተማሂርካ? 12 እንትጮ ፕሪፓራቶሪ ምስ ወዳእኹ ብ2006 መቐለ ዩኒቨርሲቲ በጺሑኒ። መቐለ ዩኒቨርሲቲ ብጂኦሎጂ ዲፓርትመንት ብ2009 ሬጉላር ኮይነ ማለት እዩ ተወዲአ። ብ2009 ተመሪቐ። እስካብ ሕዚ ግን ምንም ዝበሃል ዓይነት ስራሕ ክረክብ ኣይከኣልኩን ብናተይ ዲፓርትመንት። ናተይ ዲፓርትመንት ስለ ዘይረኸብኩ ኢለ ብዙሕ ከፍ ኢለ ካብዚ 2 ዓመት ሙሉእ ግን በቃ ሊስታ ወፂኡ ናብ ዝተባሃለ እናኸድኹ እናኸድኹ ፈቐድኡ ዘይከድክዎ የለይ። በቃ ሊስታ ብዝወፀ ሰኣን ዓቕመይ ጥራሕ ተረፈኒ። ሓደ ሓደ ክህሉ ይኽእል እዩ እምበር እናኸድኩ እየ። ምንም ግን ክረክብ ኣይከኣልኩ። ክረክብ ስለ ዘይከኣልኩ ካብ 2 ዓመት ንዓቐብ ካብዚ ከጥፍእ የብለይን ኢለ ናይ ባዕለይ እዚኣ ሊስትሮ ጀሚረ ኣለኹ። ከመይ ጀሚርካዮ ሊስትሮ? ማለት ክትኣትዎ ከለኻ ንእሽተይ ዩኒቨርሲቲ ተማሂርካ ዲግሪ ተመሪቕካ ኢኻ ኣቲኻዮ እሞ ማለት ሞራል ከመይ ተፈጢሩ? ብርግጽ ንምጅማሩ ይኸብድ እዩ። እንታይ እዩ ሓደ ሓደ ኣዕርኽተይ ዋ ክጅምር ከለኹ ንዓርሱ ክርእዩኒ ከለዉ እንታይ እዩ በጭጩ በቃ ተጸሊሉ ማለት እዩ እምበር ገለ ዝብሉ ኣዕርኽተይ ነይሮም እዮም። ዋላ እዚ ስለ ዝሰራሕኹስ ዘግለሉኒ ኣዕርኽተይ እውን ነይሮም እዮም ኣብቲ ሽዑ ሰዓት ማለት እዩ። ኣነ ግን በቃ እንድሕር ጠቕመኒ ኮይኑ ጠቕመኒ ገንዘብ ዝእትወሉ ሜንስ እስካዕ ዝኾነ እዋን እንታይ እዩ ኣነ ሰብ ይብለኒ ኢለስ እንታይ እዩ ዝጠቕመኒ እንድሕር ኮይኑ ዘይሰርሕ ኢለ ብናይ ባዕለይ ድፍረት እየ ኣትየዮ። ድሓር ግን ዋላ እዞም መጀመርያ ዘግልሉኒ ዝነበሩ ሕዚ ዓርሰይ ክኢለ ገዛ ክራይ ናይ ባዕለይ ተኻርየ እየ ዝነብር ኣለኹ፣ እቲ 16 ማለት እዩ። ሕዚ እናረኣዩ ግን በቃ ወይለይ ተለዊጡ ግዲ ደሓና ገለ እናበሉስ ዳዋይ ሰላም ምባል ጀሚሮምኒ እዮም ማለት እዩ ደጊም። ጽቡቕ፣ መዓልታዊ እቶትካ ክንደይ ይመስል? ከመይ ትነብር ኣለኻ ሎሚ? በርግጥ ኣብ መጀመርያ የሰግእ ነይረ፣ ብዚ ገይረ ሰርቫይቭ ክገብር ኣይኽእል እዩ ገለ ዝብል ነይረ። ሕጂ ግን ደሓን ኣምላኽ ይመስገን ካብ 150 እዩ መዓልትስ ይእቲ እየ ኣቨረጅ ማለት እዩ። ከምዚ ከማኻ ተማሂሮም ድማ ስራሕ ስኢና ኢሎም ፈቐድኡ ዝኸሉን ኣብ ዘየድሊ ቦታን ዝውዕሉን ኣለዉ እሞ እንታይ ኣለካ ነዚኦም ትብሎ ነገር? በቃ ዝኾነ ይኹን ስራሕ ግድን ብናተይ ዲፓርትመንት ኢልካ ስኢልካ ግዘ ዘይምቕታል፣ ናትካ ዲፓርትመንት ዘይክርከብ ይኽእል እዩ፣ ግን ዝሓሸ ኣማራፂ በቃ ገንዘብ ትእትወሉ ሜንስ ተሃልዩ በቃ ምምሃር ማለት እኮ ስኢልካ ግድን ተመሪቕካ መንግስቲ ስራሕ ክደልየልካ ግዛዕ ማለት ኣይኮነን። በቃ ምምሃር ማለት ንለውጢ ምጉዓዝ ማለት እዩ። ገንዘብ ተግንየሉ ሜንስ ዝኾነ ይኹን ዘይግድስ። በርግጽ ናይ ድሑር ኣበሃህላ ኣሎ እዩ፣ እዚ ዓይነት ዝሰርሕ ኣሎ ንዓይ ሕዚ ይብሉኒ እዮም። ድሑር ዓይነት በቃ ብቕዓት ዝህልዎ ነይሩ፣ ገሊኦም ኣይተመረቐ እዩ ተጫሒሩ እዩ ገለ ዝብሉስ ኣለዉ እዮም። ግን ብቕዓት ተሃልዩካ በቃ ታእቲኳ ዝኾነ ይኹን ስራሕ በቃ ገንዘብ ትእትወሉ ሜንስ እንተኮይኑ በቃ ስራሕ ስራሕ እዩ፣ ስራሕ ይነዓቕ ምንም ማለት ይኾነ። ግን ፅዕንቶታት ናይቲ ማሕበረሰብ እኒሄ እዩ፣ ሽካዕ ሓይዚ ባክዋርድነስ እኒሄ እዩ። በቃ እንታይ እዩ እሞ እዚ እንታይ ይሰርሕ ኣሎ በቃ በጭጩ ማለት እዩ እምበር ካሊእ ዓይነት ስራሕ ዘይስኢኑ ድዩ ገለ ይብለካ። ገንዘብ ትእትወሉ ሜንስ እንተኮይኑ ግን ምንም ማለት ይኾነን። በቃ ስራሕ ስራሕ እዩ፣ ስራሕ ኣይነዓቕ። መንእሰይ ገብረ ኪዳን ገብረ መድህን ስራሕ ብዘይምምራፅ እቶት ኣብ ትረኽበሉ ዓውዲ ተዋፊሩ ዝርከብ ህርኩት መንእሰይ እዩ። ኣብ ዝለዓለ ብርኪ ክበፅሕ ትፅቢትና እዩ። ብስራሕ ከም ዝልወጥ ዝኣመነ ገብረ ኪዳን ተለዊጡ ክንሪኦ ተስፋ ንገብር። ንዝሃበኒ መብርሂ ኣዝየ ዘመስግን። ንድምፂ ኣሜሪካ ሬድዮ ኣለም ፍስሃ ካብ መቐለ። ካብ ድምፂ ኣሜሪካ ብቐጥታ ናብ ኣስመራ ክንሓልፍ። ፌስቲቫል ኤርትራ 2019 ሎሚ ኣብ ኣስመራ ተኸፊቱ ኣሎ። ብርሃነ በርሀ። ሃገራዊ ፌስቲቫል ኤርትራ ባህሊ ንጽንዓት ብጽንዓት ብዝብል ቴማ ሎሚ 16 ነሓሰ 2019 ኣብ ቀጽሪ ኤክስፖ ኣስመራ ብፕሬዚደንት ኢሳያስ ኣፈወርቂ ብወግዒ ተኸፊቱ። ኣብቲ ስነ ስርዓት ላዕለዎት ሰበ ስልጣን መንግስትን ኣብ ኤርትራ ዝመደበሮም ዲፕሎማሰኛታትን ዝተረኽቡሉ መኽፈቲ ነቲ ቀሪቡ ዘሎ ዝተፈላለየ ትሕዝቶ ዘለዎ ምርኢት ተዘዋዊሮም ተዓዚቦም። ኣካየዲ ስራሕ ቤት ጽሕፈት ሃገራዊ ኣወሃዲ ሽማግለ በዓላት ኣቶ ተስፋይ በርሀ፣ ህዝቢ ኤርትራ ደበስ ጽንዓቱ ብጽንዓት ዓቂቡ ንልምዓት ይምርሽ ስለ ዘሎ፣ ነዚ ንምንጽብራቕ ተባሂሉ ባህሊ ጽንዓት ብጽንዓት ዝብል ቴማ ከም ዝተዋህቦ ንVOA ሓቢሩ። ኣቶ ተስፋይ ኣብቲ ፌስቲቫል ሽዱሽተ እየን ዞባታት ንትሽዓተ ብሄራት ኤርትራ ዘንጸባርቑ ትሕዝቶ ናይ ምርኢትን ውድድርን ዘጠቓለለ ምርኢት ከም ዘቕረባን፣ እቲ ምርኢት ናይ ምህዞን ሰንዓን፣ ምርኢት ቅርጻን ቅብኣን፣ መሸጣ ዝተፈላለየ ኣቕሑ፣ ምርኢት ፍርያት ትካላት ዕደናን ካልኦትን፣ ምርኢት መሸጣ መጽሓፍቲ ዝኣመሰሉ ከም ዝኾነ ድሕሪ ምጥቃስ፣ ነተን ኣብ መንጎ ዞባታት ዝግበር ቀንዲ ውድድራት ዘርዚሩ። ቀንዲ መወዳደሪ ኣርእስታት ከኣ ያታዊ ትልሂትን ሙዚቃን ኣሎ፣ ያታዊ መሳርሒታት ሙዚቃ ኣሎ፣ ውድድር ድኮና ያታዊ ኣባይትን መነባብሮን ኣሎ፣ ውድድር ናይ ኤግዚቢሽን ወይ ከኣ ምርኢት ናይ ዞባታት ኣሎ። እዚ ክፋል እዚ እንታይ እዩ? ኩሉ ንነፍሲ ወከፉ ነናቱ ዝርዝራት ኣለዎ። እዚ ኤግዚቢሽን ከኣ ምስሊ ናይታ ዞባ እንታይ ይመስል፣ ኣብታ ቀጽሪ እቲኣ፣ ኣብታ ቅርዓት እቲኣ ሽዱሽቲአን ዞባታት ምስለን፣ ነፍሲ ወከፍ ዞባ ምስለን እንታይ ይመስል ዘቕርባሉ፣ ብኡ መጠን ከኣ ዝወዳደራሉ እዩ። ከምኡ እውን እቲ ሓሙሻይ መደብ ውድድር ኣፋዊ ያታታት እዩ። ስለዚ በዚ ከርእያን ክወዳደራን እየን ዝቐርባ ማለት እዩ። ኣቶ ተስፋይ ኣስዒቡ፣ ኣብ ቀጽሪ ኤክስፖ ዝርከብ ማእከል ትምህርትን ዳህሳስን ተምሃሮ፣ ተምሃሮ እናተዘናግዑ ፍልጠት ዝቐስሙሉ ማእከል ከም ዝኾነ፣ ኣብ ውሽጡ ኣብ ሸሞንተ ኣዳራሻት ምስ ዝተፈላለዩ ትካላት መንግስትን ሚኒስትሪታትን ብምትሕብባር ምርኢት ከም ዝቐረበ ዝጠቐሰ ሓላፊ ናይቲ ማእከል ኣቶ ደስበለ መሓሪ፣ ኣብተን ሰለስተ ኣዳራሻት ተምሃሮ ዝተዳለወ ትሕዝቶ ብኸምዚ ኣብሪሁ። ኣብ ፌስቲቫል ኣብ ነፍሲ ወከፍ ዓመት ፍሉይ ምድላዋት እንዲና ንገብር። ስለዚ ነዚ ናይ ለብዘበን ፌስቲቫል ኣብ ሸሞንተ ኣዳራሻት ዝተኸፋፈለ ምስ ዝተፈላለያ ሚኒስትሪታትን ናይ ህግደፍ ትካላትን ተሓጊዝና ኢና ንሰርሖ ዘለና። ስለዚ ንሕና ከም ማእከል ኣብ ሰለስተ ኣዳራሻት ዝወደብናዮ ንጥፈታት ኣሎ። እቲ ሓደ ምስ እዚ ናይ ሮቦቲክስ ኤንድ ፕሮግራሚንግ ክንምህር ስለ ዝጸናሕና፣ ተምሃሮ ኣብኡ ተመርኪሶም ዝሰርሕዎ ፕሮጀክትታት ንምርኢት ዝቐርበሉ ኣዳራሽ እዩ። እቲ ካልኣይ ናይ ሳይንስ ኣዳራሽ ኢልና ዝተፈላለየ ናይ ሳይንስ መምሃሪ መሳርሒታት ዝመልአ እዩ። ብናይ ሳይንስ መምሃራን ዝእለ ዘሎ እዩ። ስለዚ በጻሕቲ ተምሃሮ ኣብኡ እናመጹ ምስቲ መሳርሒታት ይላለዩ ገለ። እቲ ሳልሳይ ከኣ ንኢንዶር ጌምስ ዘጠቓለለ እዩ። ግን እዚ ኢንዶር ጌምስ ክንብል ከለና ዳርጋ ኩሉ ኤጁኬሽናል እዩ። ገሊኡ ኮምፒውተር ጌም እዩ፣ ገሊኡ ፓዝልስ እዩ፣ ከምኡ ዓይነት። ፓራለል ምስኡ ከኣ ናይ ኣርት ንጥፈታት ኣሎ። ተምሃሮ ኩሉ ናይ ስእሊ መሳርሕታት ቀሪብናሎም፣ ቀለም፣ ወረቐት፣ ንዕኡ ዝኣልዩ መምህራን። ስለ ዝኾነ ቆልዓ መጺኡ ኣብቲ ዘዳለናሉ ካንቫስ ወረቐት ድላዩ ይስእል፣ እቲ ዝሰኣሎ ኣብቲ መናድቕ ይጥቅዖ፣ ብኸምዚ ክሕጎስ ይውዕሉ እቶም ነጋድያን ቆልዑ ማለት እዮም። ደስበለ ኣስዒቡ፣ ብጀካ ምርኢት ቆልዑ፣ ብሚኒስትሪታት ዝቐረቡ ናይ ምርምርን ካልእን ትሕዝቶታት ዘጠቓለለ ምርኢት ከም ዘሎ ብኣብነት ኣረዲኡ። ካባና ወጻኢ ሕጂ ምሳና ቦታ ሂብናዮም፣ ናይ ምርምር ስራሓቶም፣ ነቲ ስነ ፍልጠታዊ ስራሓቶም፣ ኣብ ወርክሾፓቶም ዝሰርሕዎ ስራሓት ናብዚ ኣምጺኦም ዝዝርግሑ ሚኒስትሪ ሕርሻ ኣለዉ። እቲ ናይ ምርምር ትካሎም ይኹን እቲ ካልእ እንታይ ምርምር ይገብሩ ኣብ ሕርሻ፣ ነቲ ውጽኢት ናይ ምርምሮም ይዝርግሕዎ። ሚኒስትሪ ጥዕና ኣለዉ። ብምሉእ ንሕክምና ዝምልከት እንታይ ተበፂሑ ኣሎ፣ ሕማማት ብኸመይ ትከላኸል ወዘተ ወዘተ ጎስጓሳት ዝገብሩሉ እዩ። ሚኒስትሪ ሃብቲ ባሕሪ እውን ኣለዉ። ሃብቲ ባሕርና ምስ ህዝቢ ብፍላይ ከዓ ምስ መንእሰያትን ተምሃሮን ዘላልይሉ ዓውዲ እዩ። ብምሉኡ ናይ ላብ ኣቑሑቶም ድዩ ናይ ባሕሪ ትሕዝቶ ድዩ ኩሉ ኣብኡ ዘርጊሖም ኣለዉ። ሚኒስትሪ መሬትን ማይን ኣከባብን እውን ኣለዉ። ካብ ምዕቃብ ኣከባቢ ጀሚሮም ኩሉ ምስ ኣከባቢ ምስ ብከላ እንታይ እዩ፣ ብከላ ኣየር፣ ብከላ ድምፂ፣ ብከላ ካልእ ዘጠቓለለ ብኸመይ ትከላኸሎ፣ ከመይ ጌርካ ውሑስ ከባቢ ትቕርብ ዝምልከት እዩ። ዘይክኡ ሚኒስትሪ መጓዓዝያን መራኸቢታት እውን ምስ ኩሉ ክፍልታቶም ኣብ ኤርትራ ኣብ መራኸቢታት በፂሓቶ ዘላ ምዕባለታት መጓዓዝያ ምድሪ፣ መጓዓዝያ ባሕሪ፣ መጓዓዝያ ኣየር፣ ዜና ኢንተርነት ኣገልግሎት ካልእ ካልእ ዘጠቓለለ ንቴክኖሎጂ መራኸቢታት ዝምልከት ትሕዝቶ ሒዞም ቀሪቦም ኣለዉ። ሃገራዊ ፌስቲቫል ኤርትራ 2019 ካብ ሎሚ ዕለት 16 ክሳብ 22 ነሓሰ ከም ዝቕጽል ንነጋድያን ክፉት ከም ዝኾነን ካብቲ ቤት ጽሕፈት ዝረኸብናዮ ሓበሬታ የመልክት። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ቀኒልና ብርሃነ። ናብ መቐለ ክንሓልፍ፣ በዓል ኣሸንዳ 2011 ብደረጃ ሃገር ኣብ ክልል ትግራይ ክበዓል እዩ። ኣለም ፍስሃ። ኣሸንዳ ደቂ ኣንስትዮ ብሃንቀውታ ዝጽበያ ፍልይቲ መዓልቲ እያ። ኣሸንዳ ኣብ ትግራይ በብዓመቱ እናዓበየ ይመጽእ ኣሎ። ብመሰረት እዚ ዝምልከቶ ቢሮ ባህልን ቱሪዝምን ነዚ ዝምጥን ምድላው ምግባር ከም ዘድልዮ ርዱእ እዩ። በዓል ኣሸንዳ ለመዘበን ከመይ ከም ዝበዓልን ዝተገብረሉ ምድላው ንምፍላጥ ንምክትል ቢሮ ሓላፊት ባህልን ቱሪዝምን ወይዘሮ ዘነቡ ሓለፎም ረኺበየን ኣለኹ። ከም ቢሮ ባህልን ቱሪዝምን በዓል ኣሸንዳ 2011 ዓመተ ምህረት ይምጥን እዩ ዝበልናዮ ምድላዋት ምስ ዝተፈላለዩ ልምልከቶም ናይ ህዝቢ ኣካላት፣ ናይ መንግስቲ፣ ናይ ሓፋሽ ማሕበራት፣ ናይ ሞያ ማሕበራት ብምልኦም ልምልከቶም ብሓባር ኮይንና ከም ዓብዪ ኮሚቴ እውን ኮይንና ውሽጢ እውን ንእሳን ኮሚቴታት ኣዳሊና ዝተፈላለዩ ምድላዋትና ወጊንና ኢና ንርከብ። ካብቶም ምድላዋት ሓደ ከምቲ ኩሉ ግዜ ዝፍለጥ ያው ምድላው ደቂ ኣሸንዳ እዩ። ምድላው ደቂ ኣሸንዳ ዋላ ባዕለን ልዳለዋ ተኾና፣ ነገር ግን እቲ ንቡር ባህሊ እናተረስዐ እናጠፍአ ይመፅእ ስለለሎ እቲ ንቡር ባህሊ ተግባራዊ ክገብራ ልኽእላ፣ ገዛ ንገዛ እናኸዳ ክውድሳ ልኽእላ፣ እቲ ባህሊ ኸ ብውነ ዶ ይርከብኦ ኣለዋ ይገልፅኦ ዶ ኣለዋ ክገልፃሉ ልኽእላ ከዓ ብመልክዕ ውድድር ደቂ ኣሸንዳ እውን ኣሎ። ካብዚ ሓሊፉ ክብርታት ኣሸንዳ እንታይ እዮም? በብዓመቱ ቅድሚ ሕዚ እንታይ ስነ ቃላት ኣለዉ፣ ከመይ ይዝረቡ፣ ከመይ ይኽደኑ፣ ከመይ ንጋየፅ እናበልና መፂና ነይርና። ሕዚ ከዓ በዓል ኣሸንዳ ናብ ልለዓለ ብራኸ ንምብፃሕ እንታይ ኢና ክንሰርሕ ለለና ንብል ብምሁራት ሳይንሳዊ መፅናዕቲ ተኻይዱ ዋዕላ ከዓ ኣሎ ዘተ ልግበረሉ። መራሕቲ ሃይማኖት፣ ምሁራት፣ ዓበይቲ ዓዲ፣ ደቂ ኣንስትዮ፣ ደቂ ኣሸንዳ፣ መናእሰይ ኩሉ በብዕድሚኡ ኣሸንዳ ናብ ልለዓለ ብራኸ ንምውሳድ እቶም ለለዉ ክፍተታት ንምምላእ እንታይ ክስራሕ ኣለዎ ልብል ካልኦት ምስዚ ተተሓዝነት ለለዎም እውን ዝካየደሉ መድረኽ ዘተ እውን ኣሎ። ምስዚ ተታሒዙ ደቂ ኣሸንዳ፣ ጉጅለታት ደቂ ኣሸንዳ በይነን ምስ ምብዓል ኣሸንዳ፣ ነፃነት ደቂ ኣሸንዳ ክበሃል ከሎስ እስካዕ ምንታይ እዩ? ብፍላይ ምስ HIV ተታሒዙ እንታይ ክስራሕ ኣለዎ ልብል እውን ዓርሱ ለኸኣለ ፓነል ኣሎ። ምስ ዝኽሪ 70 ዓመት በር መራሒና መለስ ዜናዊ ምስቲ ክረምቲ እውን ምዃኑ እዋን ክረምቲ ተኸላ እውን ተታሒዙ ኣሎ። ካብ ዕለት 12 ነሓሰ ጀሚሩ ከዓ ጉያ ኣሎ። ኣሸንዳ ማእኸል ገይሩ ልካየድ ጉያ ኣሎ። ናትና ስፖርት ለዳልውዎ ከምዚ ከምዚ እናበለ እስካብ ዕለት 18 ያው ኣብ መጨረሻ እውን ዓበይቲ መራሕቲ ካብ ማእኸል ሃገር ይኹን ካብ ዝተፈላለየ ከባቢ ልዕደሙሉ፣ ኣምባሳደራት እውን ልዕደሙሉ በዓል እዩ። ዓበይቲ መልእኽትታት ንሕልፈሉ። ምስዚ ተታሒዙ ከዓ እቶም ባህልና ወይ ከዓ እቶም ምንቕናቕ ልፈጥሩ ብሓደ ኮይና ንጫወተሉ ናይ ሙዚቃ ኮንሰርት ወይ ከዓ ድግስ ሙዚቃ ልክዕ ደቂ ኣሸንዳ ቀደም ፈቆዶ በረኻ ተበቲነን ውዒለን ምሸት እናተጫወታ ኣብ ሓደ ተኣኪበን ከም ልጫወታ ኩሉ ሕዚ እውን ትጭውት ምስ ዋዕላ ምሸት መልእኽትታት ንሕልፈሉ ብሓባር ንጫወተሉ ፕሮግራማት ከምዚ ከምዚ ላበለ ብርክት ዝበሉ ምድላዋት ያው ዛዚምና ኢና ለለና። በዓል ኢና ንፅበ ኣለና ሕዚ ከም ቢሮ። ኣሸንዳ ምስ ዘሎ ዕድመ ኣተሓሒዝካ ባህላዊ መበቀሉ ከይስሕት ካብ ኣለባብሳ ክኸውን ይኽእል እዩ፣ መመላኻኽዒ ነገራት ክኾኑ ይኽእሉ እዮም። ነዚኦም መሰረት ጌርካ እቶም ንቡራት ዝኾኑ ባህላዊ መበቀል ዓቂብካ ምኻድ ዝግበር ምድላው እንታይ ይመስል ብፍሉይ ነዚ? ኣሸንዳ ክበዓል ከሎ ኣሸንዳ መበቀላዊ ባህልነቱ ካብ ወለዶ ናብ ወለዶ ክነሸጋግር እንድሕር ኮይንና እቶም እሴታቱ ወይ መግለፂ ክብርታቱ እውን ኢና ማእኸል ክንገብር ለለና እሞ ኣብ ኣልባሳት ክንብልዓል ከለና ኣሸንዳ ብምንታይ እዩ ዝኽበር እንድሕር ኢልና ብዓለባ ዓዲ እዩ። ዓለባ ዓዲ በብከባቢኡ ተፈላለየ ቅዲ፣ ተፈላለየ መፀውዒ፣ ተፈላለየ መጠን፣ በብዕድመኻ፣ በብሓዳር ዝገበረ፣ በብደረጃ ዕድመ ዝተፈላለዩ ዓይነት ቅድታት ኣለውዎ። ኩሎም ደሚርካ ክትሪኦም ከለኻ ግን ዓለባ ዓዲ ወይ ሃገር ቦቀል ወይ ከዓ ብናይ ባዕልና ሰብ ሞያ ካብ ጡጥ ምፍታል ጀሚሮም እስካዕ እታ ጥልፊ ናትና ሰብ ሞያ ተዋስእሉ፣ ኣብ መንጎ እውን ብርክት ዝበለ ስራሕ ዕድል ዝፍጠረሉ፣ ምስዚ ተታሒዙ ከዓ ጥበብ ቀዳሞት ተይተቆራረፀ እስካዕ ሕዚ ዝቐፀለሉ እውን ምስ ምዃኑ ተታሒዙ ሕዚ እውን እንተኾነ ካብ ባህልና ካብ ጥበብና ክንወፅእ የብልናይ። መቦቀላዊ ቦካር ባህሉ ይሓሊ እንድሕር ክበሃል ኮይኑ ኣልባሳት እውን ብኡ ልክዕ ትድመር ተሎ እውን መጋየፅታት እውን መጋየፅታት ዝተፈላለየ መፀውዒ ለለዎም ካብ ናይ እዝኒ ኩትቻ ጀሚሩ መሳቕል ኣለዉ፣ ኣብ ኢድካ፣ ኣብ ግንባርካ፣ ኣብ ክሳድካ ዝግበሩ በብደረጃኡ መጋየፅታት ኣለዉ። እዞም መጋየፅታት እዚኦም እውን ናይ ባዕሎም ዝኾነ ትርጉምን መፀውዒ ሽምን መግለፅን እውን ኣለዎም። ስለዚ በዚኦም እውን በቶም ናይ ባዕልና ሰብ ሞያ ተሰርሑ እዞም መጋየፅታት እዚኦም ኢና ሒዝና ንቐፅል ኣለና። ኣብ መወዳእታ ምናልባት ኣሸንዳ ብተለዓለ ቁፅሪ ምስ ዩኔስኮ ተታሒዙ ደጋጊሙ ወይ በብዓመቱ ዝለዓል ጉዳይ ኣሎ እሞ ናይ ሎም ዓመት ጠቕላላ ምድላውናን ኣብ ዩኔስኮ ንምምዝጋብ ዘለዎ እጃም እንታይ ይመስል ወይ ኣብ ምንታይ ብርኪ በፂሑ ኣሎ? ኣብ ዩኔስኮ ንምምዝጋብ ተኸታተልቲ ዓመታት እናሰራሕናሉ መፂና ኢና። ሓደ ቅርሲ ክምዝገብ ከሎ ያው ከም ሃገር እዩ ልምዝገብ፣ ከም ሃገር ወይ ብኢትዮጵያ ደረጃ እዩ ክምዝገብ። ከም በዓል ኣሸንዳ ከዓ ከም ትግራይ ክንገብሮ ልግበአና ምድላዋት ብምሉእ ወዲእና ናብ ሃገር ሰዲድና ኣለና። ካብ ኢትዮጵያ ማለት እዩ። ብሃገር ደረጃ ከዓ ሕዛባና ተሪኢኻ ብበዝሒ ኣሸንዳ ተባሂሉ እዩ ዝፍለጥ። ግን ከዓ ማርያ ወይ ከዓ ናይ ማርያም በዓል ተባሂሉ እውን ዝፍለጠሉ ከባቢ ኣሎ። ዓይኒ ዋሪ እናተባሃለ እውን ይፍለጥ። እዚኦም ናይ ክልልና መግለፂ ኣሽማት ምዃኖም እቶም ለለዉ ክዋነታት ኮታስ ነቲ ዩኔስኮ ንምምዝጋብ ይምጥን እዩ ዝበልናዮ ሰነድ ምድላዋት ብምሉኡ ወዲእና ያው ናብ ሃገር ሰዲድና ኣለና። ብሃገር ደረጃ እውን ኣሸንዳ ኣብ ትግራይ እዩ ብዋናነት ዝኽበር። ምዙ ተታሒዙ ከዓ ኣብ ሰሜን ከባቢ ኣምሓራ፣ ኣብ ዋግ ኽምራ፣ ኣብ ቆቦ ራያ ከባቢ እውን ዝኽበረሉ ኩነታት ኣሎ። ስለዚ ከም ሃገር ከዓ እሱ እውን ኣካቲቶም ያው ናብቲ ቴንታቲቭ ሊስት ወይ መፅንሒ ሊስት ዝበሃል ናይ ዩኔስኮ ተሰዲዱ ኣሎ። ንድምፂ ኣሜሪካ ሬድዮ ኣለም ፍስሃ ካብ መቐለ። የቐንየልና ኣለም ካብ መቐለ። ክቡራት ሰማዕቲ፣ ናብ ተረኛ መደብ ቀይሐ ጽልሚ ክንሓልፍ። ከመይ ቀኒኹም? ቀይሐ ጽልሚ ምስ ደራሲ ታሪኽ ሰንሰለት ወለዶታት መጽሓፍ በረኸት ኣማረ ቅድሚ ሎሚ ዝጀመርናዮ ወግዒ ኢና ክንቅጽለሉ። ምስ ወኪልና ብርሃነ በርሀ ዝገበሮ ዕላል ንሎሚ ነቲ ካብ ዝሓለፈ ዝቐጸለ ክነቕርቦ ኢና። ናይ ሓደ ሰብ ዛንታ ምስ ኣቕረብካ ምስኡ ተኣሳሲሩ ኸዓ ናይ ካልኦት ዛንታ ኣብኡ ዝጸንሑን ኣብዚ መጽሓፍ ተዘርዚሩ ኣሎ እሞ ከም ኣብነት ክኾነና ዝኽእል እስኪ ካብ ደቂ ኣንስትዮ ካብ ደቂ ተባዕትዮ። ዘይተዘንተወ ከም ናይ በዓል ባሕርጋስ እያሱ ዝበሃል ክሳ ኣብ 1814 ሓያል ዝነበረ ውግኣት ኣካይዶም ዝተዓወቱ እዮም። በዓል ድግሳ እዮም። ባሕርጋስ እያሱ፣ ባሕርጋስ እያሱ ኣዝዩ ጽቡቕ ታሪኽ ዘለዎም ኣብዚ መጽሓፍ ተገሊጹ ኣሎ። ሄንሪ ሶልት ዝተባህለ ተመራማሪ ኣብ 1809 10 ካብ ዓዲ እንግሊዝ ናብ ዓድዋ ገጹ ክሓልፍ ከሎ በዚ ቢሉ ብድግሳ ገይሩ ይሓልፍ ዝነበረ ብኣካል ንባሕርጋስ ስብሓት ረኺብዎም። ንሶም እውን ጽቡቕ ተቐቢሎም ከምኡ እንዳገበሩ ኣፋንዮሞ። ንሱ ብዙሕ ብዛዕባ እዚ ንብሎ ዘለና መገዲ ጽሕፍ ስለ ዝነበረ ሓንቲ ጉጅለ እውን ስለ ዝነበረቶ እታ ጉጅለ ገለ ናይ ስእሊ ጉጅለ ስለ ነበረቶ ነዞም ሰባት እዚኦም እውን ስኢልዎም እዩ። መጽሓፍ ኣብ 1814 ተሓቲሙ ዝወፀ ስእሊ ናይ ባሕርጋስ እያሱን ባሕርጋስ ስብሓትን ዘለዎ ስእሊ ወፂኡ ነይሩ። ባሕርጋስ እያሱ ኣብቲ ዛንትኦም ምናልባት እቲ መጽሓፍ ምንባብ ዝሓሸ እዩ፣ ግን ነዛ ሎሚ ዛላምበሳ ትበሃል ዘላ ዓዲ እውን ባሕርጋስ እያሱ እዮም ዛላምበሳ ኣቢሎማ እምበር ጭልቁጡም ተባሂላ እያ ዝጽዋዕ ነይሩ ተባሂሉ እዩ ዝዝንተወላ። ሓደ ካብኡ እቲ ናቶም ኣብቲ ኲናት ምስ ተዓወቱ ነቲ ሰራዊት ሒዞሞ ዝወፈሩ ብዙሓት ጉጅለታት ናይ መራሕቲ ስለ ነበሮም ባሕርጋስ ስብሓት እውን ኣብ ጎድኖም ኮይኖም ዋግኡ ስለ ነበሩ ካልኦት ከም በዓል ከንቲባ ዘርሓንስ ዝበሃሉ ስመጃና እውን ኣብ ጎድኖም ኮይኖም ዝዋግኡ ዝነበሩ እዮም። ኣብቲ ውግእ ምስ ተዓወቱ ግን ባሕርጋስ እያሱ ንሰራዊቶም ሓሓደ እምኒ ተሰከሙ ተማልኡ ምስ በልዎም እቲ ሰራዊት ኣብ ውግእ ውዒሉ ናብ እምኒ ተሰከም ክትብሎ ከዓ እዚ ክስታይ ስለ ዝኾነ ንምንታይ እዩ ጎይታና እዚ እምኒ ንሰብሎ ዘለና? ደሓን ኣብዚ ጥራይ ዛልይዎ። እዚ ዛላናብስ እዩ፣ ኣናብስ ዝወዓልናሉ መፍለጢ እዩ። ዛላናብስ እዩ ኢሎሞም ተባሂሉ እዩ ዝንቶ። ጭልቁጡም ስጋብ ሕጂ ጭልቁጡም ጭልቁጡም እንዳተባሃለ ትንገረላ እዩ። ግን ከዓ እቲ ዛላምበሳ ዝብል ኣብዛ ጭልቁጡም ኣብዛ ዛላ ናይ ኣንበሳ ዛላምበሳ ክበሃል ተኻኢሉ ኢሎም ዘዘንቱ ዓበይቲ ንረክብ። ነዚ እናጽናዕኩ ከለኹ ከዓ ነቲ ወለዶ እንዳሓተትኩ ስለ ዝኸይድ ባሕርጋስ ዘገርግስ ዝበሃሉ ከዓ ኣብ ጎድኖም ኣዝዩ ጽቡቕ ታሪኽ ዝሰርሑ ብኣፈ ታሪኽ ዘይተነግረሎም ጸንሐ ኣብቲ ከባቢ ግን ክዝንቶ ዝጸንሐ ናይ ክንረክብ ክኢልና ማለት ንሶም እውን ተባሂሉሎም እዩ። ኣብ ሓደ ፍጻሜ ታሪኽ ዝስርሓሉ ኣጋጣሚ ምስ ተረኽበ ኣዝዮም ንሶም ሓይሎም ስለ ዝወፁ ገበላኻ ኮረሻን ልጓምን ምስ ከተትካ ፍጹም ኣይትሃድምን ኩሉ ዕወት እሞ ኣይከምሎምን እንዳተባህለ ኣዝዩ ጽቡቕ ነገር ኣብ እዋኑ ተባሂሉሎም። እዚኦም እውን ቀጺሎም ኣብቲ ኣብ ኲናት በለሳ ምስ ውቤ ኣብ ዝተኻየደ 1844 ኣቢሉ ምስ ብዙሓት ናይቲ ኲናት መራሕቲ ዝነበሩ ከም በዓል ሽምታ ዓረወልዱ ኣብ ጠቕላሊ መራሒ ናይቲ ኲናት ዝነበሩ ሽማየናይ ደበሳይ ዝበሃሉ፣ ባሕርጋስ መሓሪ ዝበሃሉ ኣብዚ መጽሓፍ መብዛሕትኦም ተረኺቦም ኣለዉ። ምስኦም ኮይኖም እውን ሓደ ካብቶም መራሕቲ ኲናት ዝነበሩ ኮይኖም ምስ ተስፋይ ወዶም ኣብቲ ኲናት ብሰማእትነት ዝሓለፉ እዮም። ዳርጋ መብዛሕትኦም እቶም መራሕቲ ኲናት ኣብቲ ኲናት ሞይቶም። ሽመ ታዕረ ወልዱ ጠቕላላ መራሒ ዝነበሩ ምስ ክልተ ኣሕዋቶም ኣብኡ፣ ሽመ ኣየናይ ምስ ሓሙሽተ ደቆም ኣብኡ ኣብቲ ናይ ኲናት በለሳ ውቤ ክወርር ዝመፅኣሉ እዩ ተሳቲፎም። ኣብኡ እውን ተለቒሱሎም እዩ ኣብቲ መልቀስ። ኣንታ ወዲ ወልዱ ንሓስብ ሊቃ፣ ኣንታ ወዲ ፃዕዳ ንሓስብ ሊቃ፣ ኣንታ ወዲ ዕቑባየስ ንሓስብ ሊቃ፣ ኣወየ ዕንጉያ፣ ኣወየ ጭጋ፣ ኣወየ ደገብሲ፣ ኣወየ ጭቃ፣ ሓደው ከይትዋጋእ ተጠንቂቕካ፣ ሓደው ከይትኸይድ ዓዲ ርሒቕካ፣ ነብስኻ ደጥፋእካዮ ሰብ ኒዕካ ተባሂሎም። ናይዞም ዝበልኩኻ ናይ በዓል ሽመ ኣየናይ፣ ናይ በዓል ሽመ ታዕረ ወልዱ፣ ናይ ካልኦትን ኣዝዩ ብዙሕ መልቀሳትን ካልእን ተባሂሉሎም እዩ። እቶም ባሕርጋስ ስብሓት ከዓ ከምቲ ምስ ባሕርጋሲ እያሱ ኮይኖም ዝተዋግኡ ከዓ ድሕሪ ክንደይ፣ ድሕሪ እቲ ዓወት እቲ ግብሪ ኣይከፍልን እየ ስለ ዝበሉ ተኣሲሮም፣ ንጎንደር ግብሪ ኣይከፍልን እየ፣ እተን ዘለዋ ንግብሪ ከዓ እዚአን እየን ዘለዎ ኢሎም ምስ ወሰዱ ግብሪ ውሒድካ ተባሂሎም ተኣሲሮም። ጓሎም እቴ ሳህሎ ዝበሃላ ሰበይቲ ባሕርጋስ ኣመናይ ለጎሳ ኣርዳ እየን። ንሰን ከዓ ኣነ ኣቦይ ከፍትሕ እየ፣ ኣሕዋተን ነይሮመን 10 ካልእ ዝኾኑ ኣሕዋት ነይሮመን፣ ንሶም፣ እቶም ኣሕዋት ክገብርዎ ኣይከኣሉን። ኣጋጣሚ ንሰን ካብ ለጎሳ ኣርዳ ተበጊሰን ከይደን ኣቦኦን ሒዘን መፂአን፣ ዓዲ ኣቦአን እውን ሽመትን ርስትን ተዋሂብወን። ሓደ ዛንታ ኣሎ ናይ እቴ ሳህሎ፣ ናይ ጎንደር መራሒ ዝነበረ ኣወዳት ኣይወለድካን ዲኻ ምስ በልዎ፣ ኣወዳት ደኣ ወሊደ እምበር፣ በል ምስቶም ኣወዳት ደቅኻ ልክዕ ከም ወዲ ሓሲብካ ርስትን ሽመትን ኣውርሳ ኢለካ ኣለኹ ምስ ተባህሉ፣ ሽመትን ርስትን ተዋሂበን ዓዲ ኣቦአን ከመሓድራ ምስ መጻ፣ እሰን ግን ተመሪዐናሉ ዘለዋ ለጎ ሳርዳ ስለ ዝኾነ ለጎ ተመሪዐን፣ ዋ፣ ኣነ ደኣ እሞ ሽመትን ርስትን ሂበኪ ኣለኹ ምስ በልወን፣ እሞ ኣቦይ ኣነሲ ዓደይ ዓዲ ሕማይ ናብ ከምዚ፣ ዓደይ ናብ ከምዚ ሽመት ካብ ሃብኩምኒ፣ ርስቲ ካብ ሃብኩምኒ፣ ደጊም ሰብኣይ ኢኺ ካብ በልኩምኒ፣ ሰብኣይ ዶ ደኣ ምስ ሰብኣይ ሓድር ኮይኑ ኣፋትሑኒ ኢለን። ሰብኣየን ባሕርጋሲ ኣመናይ ከኣ ሓደ ወዲ ወሊዶምለን ነይሮም፣ ባሕርጋሲ ደስታ ዝበሃል። ወደይ ለጎ እንተመጸ ዓዱ፣ በጊዕን ጨዓሎ እንተኸደ ዓዱ፣ ጻዕዳ ጽናሕኪ ኢሎም ዓዲ ኣቦአን ዘመሓድራ ዝነበራ፣ ብዘበነ ሳህሎ እንታይ ይበሃል ኣሎ፣ ግብሪ ንጉስ በዚሑ ኣሎ፣ ምሒረ ኣለኹ እውን ኢለን ነይረን ይበሃል። ገና ንመጽናዕቲ ንገድፎ እዩ እዚ። ስለዚ ከምዚ ዝብል ዛንታታት፣ ብዙሕ ዘይተዘንተወ ዛንታታት ኣሎ። ካብቲ ብዙሕ ናይዚ ህዝቢ እዚ ኣፈ ታሪኽ ገለ ቁንጣሪ እዩ ኣብዚ መጽሓፍ ሰፊሩ ዘሎ ማለት እዩ። ብኸምዚ እየ ነቲ ኣፈ ታሪኽ ወለዶን ኣወሃሂደ ክጽሕፎ ክኢለ። ደጃት ባህታ ሓጎስ ኪኖቲ ናይ ውግእ ዓቕሞምን ክእለቶምን ማሰው ንገብሩ ከም ዝነበሩ ኣብዚ ተዘንትዩ ኣሎ እሞ፣ ዝበልዎ ማሰ ገለ እስከ ከም ኣብነት ክኾነና ዝኽእል። ድሕሪ ደጃት ባህታ ሓጎስ 1894 ብሰማእትነት ምሕላፎም ኣፈ ታሪኽ ወይ ከዓ ዝተጻሕፈ ታሪኽ የለን። ሕጂ እቲ ግዜ ሒዝዎ ዘሎ ካብ ጥንቲ ስጋብ 1894 ስጋብ ደጃት ባህታ ሓጎስ ዝሓልፍ እዩ። ከም ዝበልካ ደጃት ባህታ ሓጎስ ልዕሊ እቲ ኣዝዮም ናይ ታሪኽ ሰብ ምዃኖም ክኢላ ማሰኛ ከም ዝነበሩ እውን ኣብቲ መጽናዕቲ ትረኽቦ እዩ። ብድሕሪ ሕጂ ናይ ዝወጽእ ማሰን መልቀስን ዝጽሕፉ ከኣ ዝያዳ ክወጽእ ተስፋ ንገብር። ኣብዚ ግን ነቲ ዛንታ ናቶም ዘመቅር ወይ ከኣ ዝገልጽ ወይ ከኣ ዝድርዕ ኢልና ዝሓሰብክዎ እዩ ኣብዚ ናይ ደጊያት ባህታ ሓጎስ ወጺኡ ዘሎ። ልክዕ ማሰኛ እዮም፣ ብዙሕ ግጥምታት ኣለዎም። እሞ እቲ ግጥምታቶም ከኣ ነቲ ክብልዎ ደልዩ ወይ ከኣ ነቲ ክበጽሕዎ ደልዮም ዘለዉ ነገራት ዘላዕል ኮይኑ ኢኻ ትረኽቦ። እንታይ እዮም ዝብልዎ? ብሓደ ኣጋጣሚ፣ ምናልባት ምስ ጥልያን ዘይተቃደውሉ ኩነታት ምስ ኮነ፣ ሓደ ፍጻሜ ክፍጽሙ ምዃኖም ምስ ነብሶም ቀጻሊ ዝዝትዩ ዝነበሩ እዮም ዝመስሉ። ደቆም ከመርዕዉ ከለዉ ኣብቲ ናይ ደቆም መርዓ፣ ኣብቲ ገለ ኣጋጣሚ ክርከብ ከሎ ማሰ ይብሉ። እንታይ ኢሎም ነይሮም? ንወዶም ካብ መረታ ሰበነ ካብ ታሕቲ፣ ካብ እንዳ ሚዕተልካ ዝበሃል እዮም ኣምጺኦምሎም ነይሮም። እንታይ እዮም ዝብሉ? እንታ ምዑትየ ምዑትየ፣ መዓንትኡ ሓንቲ፣ ወዲ ከንቲባ ዘገርገሲኻ ቆልዓ መኳንቲ፣ ወዲ ሹም ተመልሶ፣ ወዲ ክፍለ ቆልዓ መኳንንቲ፣ ጓል መኣስ ስኢነ ኣብ ጽንዓይ ኣብ ሰገነይቲ፣ ጓል መኣስ ስኢነ ኣብ ድግናይ ኣብ ሓደግቲ፣ ጓል መኣስ ስኢነ ኣብ ዓረት ኣብ ዝባውንቲ፣ ንመረታ ሰበነ ዝወረድኩ ናብ ታሕቲ ክትኮነኒ ኢለካ እንዳኣለይ ንሕማቕ መዓልቲ፣ ልክዕ ከምዛ ሳዕሪ ጸናዕቲ ኢሎም። ልክዕ ከኣ ኣብታ ሕማቕ መዓልቲ ከኣ እዞም ዝተዋሰብዎም ሚዕተልካ ኣብታ ዝመጸት ምስ ጥልያን ዝተዋግእዋ ከኣ ኣብ ጎድኖም ኮይኖም ህዝቦም ኣኪቦም ሰራዊቶም ኣኪቦም ከም ዝተዋግኡ ይዝንቶ እዩ። ካልእ ኩሉ ግዜ ኣዝማሪ ነይርዎም። ደጊያት ባህታ ብርለ ዝበሃል ኣዝማሪ ነይርዎም። ኣብ ሓደ ኣጋጣሚ ኮፍ ኢሎም እንዳተከዙ ምስ ረኣዮም ኣዝሚሩሎም። ኣንታ ወዲ ሓጎስ ወዲ ዓንዱ፣ ኣንታ ወዲ ዘርኣ ክርስቶስ ወዲ ዓንዱ፣ ከም ሰይጣን ሓይሉ ናብ ክሳዱ፣ ወዲ ሓጎስ ሓቂ ዝፍርዱ። እንታይ ከ ዝብሉኻ ዘለዉ እዞም ጸዓዱ? እንታ እንታይ እዮም ከ ዝብሉኻ ዘለዉ እዞም ጸዓዱ? ወዲ ሓጎስ ገባሪ ከም ዝደለየ ክለጉዛይ ጠቕላልካያ እምበረ፣ ዓሳውርተ ኩላ ገዛእካያ እምበረ፣ እንታይ እሞ ክብለካ ኣነ ዘይተባህለ ምስ በለሎም፣ እሶም ከኣ ብርለየ ሓቅኻ እንታይ ደኣ ክትብለኒ ዘይተባህለየ፣ እንታ ብርለየ ሓቅኻ እንታይ ደኣ ክትብለኒ ዘይተባህለየ፣ ወዲ ሓጎስ ወዲ ዓንዱ እንዳኣለይ ከም ሃገረይ፣ ወዲ ዘርኣ ክርስቶስ ወዲ ዕቑቢት እንዳኣለይ ከም ሃገረይ፣ ሎምስ ይኸብደኒ ኣሎ ወደይ እንድዕለይ ኢሎሞ። እቲ ኩነታት እናተቓረበ፣ እቲ ዝሓሰብዎ ቀረበ ስለ ዝመጸ፣ ልዕሊ እቲ ንፈልጦ ታሪኾም፣ ማሰታቶም ምስ ገለጽና፣ ማሰታቶም ምስ ተጻሕፈ፣ መልቀሶም ምስ ተጻሕፈ ከኣ፣ ዝያዳ እንታይ ከም ዝኾነ እቲ ማሰታቶም፣ ትሕዝቶታቶም ልክዕ ኣብ ቦትኡ ይሃርም ከም ዝነበረ ክግለጽ ይከኣል እዩ። እዚ ወግዒ ስነ ጥበባዊ ደራሲ ሰንሰለት ወለዶታት ታሪኽ በረኸት ኣማረ ንሎሚ እውን ክንዛዝሞ ኣይከኣልናን። ኣብ ቀጻሊ ክንምለሶ ኢና ንመጨረሻ ግዜ። ሎሚ ግን ደሓን ሕደሩ። This program has come to you from the Voice of America, Washington.